ሰላም ፍትዋት ተኸታተልቲ ሲነማ ሰመረ፣ ከመይ ኣለና? ንሎሚ ቀሪበልኩም ዘለኹ መደብ ኣብ ከተማ ኣስመራ ዘዳለኽዎ ኣዛነይቲ ሕቶታት ናባኹም ከብሎ። ምሉእ ስመይ ይትባረኽ ዘርኣይ በኹሩ ይበሃል። ሕራይ ይትባረኽ፣ ኣብ ዓውዲ ስነ ጥበብ ኢኻ ትሳተፍ። ስራሕ ከመይ ኣሎ? ስራሕ ብጣዕሚ ጽቡቕ ኣሎ። ንዓማዊልና ከነሐጉስ ተኸታታሊ ፊልም ንሰርሕ ኣለና። ሕራይ ዳዊት፣ ንሕቶታትና ክትምልስ ፍቓደኛ ብምዃንካ ብሽም ተኸታተልቲ ሲነማ ሰመረ ኣዝየ ደመስግነካ። ሕራይ፣ የቐንየለይ። ኤፍሬም ገብረትንሳኤ ይበሃል። ሚካኤል ኣንጎሶም ይበሃል። ሙሉእ ስም መን ክብል? ግርማይ ተኽለ ገብረስላሴ ይበሃል። ሳምሶም ዳዊት ደባስ ይበሃል። ሕራይ፣ ሕቶታት ኣለዋኒ እሞ ክትምልሱለይ ፍቓደኛታት ብምዃንኩም ብሽም ተኸታተልቲ ሲነማ ሰመረ ኣዝየ ደመስግነኩም። ሕራይ፣ ሽም ዓቕምና ዘሎ ክንምልሶ ኢና። ሙሉእ ስምካ? ሽመይ ቤሉል ቴድሮስ ይበሃል። ሽመይ ሚካኤል ሙሴ ይበሃል። ገብሩ ገብረ ማርያም ይበሃል። እሺ፣ ንዘቕርበልኩም ሕቶታት ክትምልሱለይ ፍቓደኛታት ብምዃንኩም ብሽም ተኸታተልቲ ሲነማ ሰመረ ኣዝየ ደመስግነኩም። ነመስግን። ጽቡቕ፣ ጽቡቕ። እሞ ንዓይ ደኣ ሓሙሽተ ሕቶታት ኣለዋኒ፣ ክትምልሰለይ ፍቓደኛ ኢኻ? ፍቓደኛ እየ። እሺ፣ በል ክንጅምር። ካብ 1 ክሳብ 10 ዘለዋ ቁጽርታት ብትግርኛ ክንጽውዐን ከለና ፍልይቲ ቁጽሪ መን እያ? ኣጆኻ፣ ሕስብ ኣቢልካ። ሓደ እያ። እቲ ምኽንያት ሓደ ምዃና። ሓደ ስለ ትውድእ። ኦ፣ ኣንበሳ፣ ኣንበሳ። ኣብ ሕሳብካ ቸንቶ ክትውሰኸካ እያ። ካልኣይቲ ሕቶ ደሞ ክገብረላ። ሕራይ ዳዊት፣ ሓሙሽተ ሕቶታት ኣለዋኒ እሞ ክትምልሰለይ ፍቓደኛ ብምዃንካ ብሽም ተኸታተልቲ ሲነማ ሰመረ መጀመርታ ኣዝየ ደመስግነካ። ሕራይ፣ ካብ 1 ክሳብ 10 ዘለዋ ቁጽሪ ብትግርኛ ክንጽውዐን ከለና ፍልይቲ ቁጽሪ መን እያ? ትሽዓተ ኢለ ኣነ ዳ። ትሽዓተ። እስከ መብርሂ ሃበለይ ሕጂ። ትሽዓተ ፍልይቲ ቁጽሪ ኮይና ስለ ዝተረኣየትኒ ንዓይ ትሽዓተ ማለት እንድዒ፣ ኣብ ሰለስተ ስለ ትኽፈል፣ ኣብ ኣርባዕተ ስለ ዘይትኽፈል ኢለ እየ ኣነ ከም ሓደ ፍልይቲ ኮይና ሰሚዓትኒ። መልሳ እሳ ኣይኮነትን። ካልኣይቲ ዕድል እስከ ክህበካ። ትሽዓተ ኣይኮነትን መልሳ። ካልእ ደኣ ወላ ኣይተረድኣንን። ሃንደበት እንዲ ኮይኑ እቲ ሕቶ ከኣ ከመይ ጌርና እሞ ኣይ፣ እታ መልሳ ሓደ እያ። ምኽንያቱ ኩለን ተ ክውዳእ ከለዋ ቁጽሪ ሓደ ግን ደ ትብል ፊደል እያ ትውድእ። እሺ፣ ቀዳመይቲ ሕቶይ ካብ 1 ክሳብ 10 ዘላ ቁጽሪ ብትግርኛ ክንጽውዐን ከለና ፍልይቲ ቁጽሪ መን እያ? ሸውዓተ ኢለኩ። ሸውዓተ መበሊኣ ምኽንያት? ሸውዓተ፣ ኣነስ ሸውዓተስ ማራ እየ ዝፈትዋ ኩሉ ሻዕ ስለ ዝኾነ ነገርሲ ብኣኣ እየ ዝጽውዕ ቁጽሪ። ቁጽሪ ሸውዓተ ስለ ትፈትዋ ኢኻ እንታይ ኣቢልካዮ መሪጽካያ? እታ መልሲ ደሞ ክነግረካ፣ ቁጽሪ ሓደ። ኩለን ተ ድብል ፊደል ክውዳእ ከለዋ ቁጽሪ ሓደ ግን ደ ትብል ፊደል እያ ትውድእ። ተረዲኣትካ? ኩለን ክልተ ንብል፣ ሰለስተ፣ ኣርባዕተ፣ ሓሙሽተ፣ ተ፣ ተ፣ ተ እንዳበልና ኢና ንኸይድ። ቁጽሪ ሓደ ግን ደ እያ ትውድእ። ደ እያ ትውድእ። ሓራይ፣ መጀመርታ ዘዳለዋ ሕቶ ቀለል ዝበለት እያ፣ ምሕጋዝ ኣየድልያን እዩ። እንድሕር ኣቢኩም ግን ደሓን ክትተሓጋገዙ ትኽእሉ ኢኹም። ወላ እውን ተኽኢልኩም እውን ደዊልኩም ሓገዝ ትሓቱ ትኽእሉ ኢኹም። ካብ 1 ክሳብ 10 ዘላ ቁጽርታት ብትግርኛ ክንጽውዓ ከለና ፍልይቲ ቁጽሪ መን እያ? ባዶ። ካብ ሓደ። ካብ ሓደ? ካብ ሓደ እያ እኮ። ጽሩይ ትግርኛ? ብትግርኛ ክንጽውዓ ከለና ካብ 1 ክሳብ 10 ዘላ ቁጽሪ ሲ ፍልይቲ ቁጽሪ መን እያ? ትሽዓተ። 10። ምኽንያት ሃበለ። ምኽንያት ትሽዓተ መበሊኻ? ትሽዓተ ሲ፣ ትሽዓተ ክንብል ከለናስ ምሽ ኣለኪ? ንበይና ፍልይቲ እያ። ትሽዓተ ትብል ከለናስ ከምዚ እንታይ ዝበሃል ኣላታ፣ ምሽ ምጥጥ ተብላ። 10 መበሊኻ ምኽንያት ከ? እዋ፣ እንደ ኣነ ሙሉእ ቁጽሪ ኮይኑ ስምዓኒ። እታ መልሲ ኣይፈለጥኩሞን። ቸንቶ ሓሊፈናኹም። እሞ ክነግረኩም ዶ? ሓደ እያ። ኩለን ተ ዝብል ፊደል ክውዳእ ከለዋ ቁጽሪ ሓደ ግን ደ ዝብል ፊደል ትውድእ። ኣይዋ። ኣጆኹም። ካብ 1 ክሳብ 10 ዘሎ ቁጽሪ ብትግርኛ ክንጽውዓ ከለና ፍልይቲ ቁጽሪ መን እያ? ሸውዓተ። ምኽንያት? ምኽንያት ዝገብራ እኮ እታ ሸውዓተስ ኣብ ብዙሕ ቁጽሪ እያ ተብል። እቲ ምኽንያት እዚ ክብል ኣይክእልን እየ። ኣነ 10 ምበልኩ፣ 10 ሙሉእ ቁጽሪ እየ ዝፈልጥ ነይረ። ብሽም ኩዕሶ እየ ዝኸይድ ነይረ። ክጻወታ ከለኹ ባየ ዝፈልጥ። እሞ እታ መልሲ ዶ ክነግረኩም? ሓደ እያ። ኩለን ተ ዝብል ፊደል ክውዳእ ከለዋ፣ እሳ ግን ደ ትብል ፊደል እያ ትውድእ። ሓራይ ቤሉል፣ ንሕቶታተይ ክትምልስ ፍቓደኛ ብምዃንካ ብሽም ተኸታተልቲ ሲነማ ሰመረ ኣዝየ ደመስግነካ። ሓራይ፣ እሺ። ካብ 1 ክሳብ 10 ዘለዋ ቁጽርታት ብትግርኛ ክንጽውዓ እንከለና ፍልይቲ ቁጽሪ መን እያ? እዋ፣ ማለት ኩሉ ኣብቲ ኣጸዋውዓ፣ እንታይ ዝበሃል ገብረካ እንዲ፣ ከምዚ ካብ ቃናኻ ተውፅኦ፣ ካብ ሰብ ናብ ሰብ ፈላለ። ገሊኡ ሰብ ሕጂ ን10 10 ድብል ኣሎ፣ ዓሰርተው ድብል ኣሎ ሰብ። ን9 ኸዓ ትሽዓንተ ድብልዎ ሰባት ኣለዉ። ሕጂ ኣብ ከምዚ፣ ኣብ ናተይ ማለት እዩ፣ ፍልይቲ ቁጽሪ ኮይና ትስምዓኒ ቁጽሪ 9 እያ። እሳ ኣይኮነትን እታ መልሲ፣ ክነግረካ እታ መልሲ። መር ጽቡቕ መብርሂ እንድዩ። እታ መልሲ ግን ቁጽሪ 1 እያ። ምኽንያት ሓደ መበሊና ኸዓ ኩለን ተ ዝብል ፊደል ክውድኣ ከለዋ፣ ቁጽሪ 1 ግን ደ ትብል ፊደል እያ ትውድእ። እዋ። ስለዚ ፍልይቲ ቁጽሪ ቁጽሪ 1፣ በታ ኣነ ዘቕረብኳ ሕቶ መልሳ ማለት እዩ። እዋ፣ ሓቂ። ካብ 1 ክሳብ 10 ዘሎ ብትግርኛ ክንጽዋዕ ከለና ፍልይቲ ቁጽሪ ኣየነይቲ እያ? ካብ 1 ክሳብ 10? ፍልይቲ ቁጽሪ። 1። ምኽንያት? እተን ካልኦት ሕጂ ክልተ ተልካ፣ ክልተ፣ ሰለስተ፣ ኣርባዕተ፣ ሸሞንተ። ሙሉእ መልሲ። ክንደይ ዓይነት ሓመድ ኣለውና? ሰለስተ። እስከ ዘርዝሮም። ድኹም ሓመድ ኣሎ፣ ዱኻ ኣሎ፣ ዋላኻ ኣሎ፣ ትረቂቕ ወይ ድማ ፎኪስ ሓመድ ዝበሃል ከ ኣሎ። ሑጻ። ኦ፣ ጽቡቕ እምበር። ሓመድ ኣብ ክንደይ ይኽፈሉ? ኣብ ክልተ። እስከ ዘርዝሮ። ድዃን ወላኻን። ሳልሰይቲ ኸኣ ረሲዕካ ኣላ ኣለኻ ጆ። ድዃን ወላኻን፣ ሕጻ ኸኣ። ኣንበሳ ሰለስተ እዮም፣ ንሶም ከኣ ዱኻ ዋላኻ ሑጻ። ካልኣይቲ ሕቶ፣ ክንደይ ዓይነት ሓመድ ኣለውና? ሓመድ? ሰለስተ ድዩ? እስኪ ዘርዝሮም፣ ኣንበሳ ተዓዊትካ ኣለኻ። ጸሊም፣ ከምዚ ሓመዳዊ፣ ጻዕዳ ሓመድ ከኣ ኣሎ። ዱኻ፣ ዋላኻ፣ ሑጻ። እዎ። እዮም እቶም ሓመድ። ሓመድ ኣብ ክንደይ ይኽፈል? ሓመድ፣ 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 እዚ ሓመድ። ዋ። ሓመድ ደኣ እሞ ኣብ ሰለስተ ክፈላ። ዘርዝሮ። እታ ሓንቲ ነፊኻ ተውፅእ ከለኻ ሑጻ ክትውፅእ ትኽእል ኢኻ። እታ ሓንቲ ኸዓ ጭቃ ትኸውን እያ። እስከ ሓግዝ። ኣብዚ ኣይረኽበላን። እሞ ኣብ ናይ ራብዓይ ክፍሊ ዝተምሃርናዮ ገለ ትነጥርወን ነርኩ ማለት እዩ። ዱኻ ዋላኻ ሑጻ ናበይ ከብላይን? ኣድም ነይረ ብዓኒ። ክንደይ ዓይነት ሓመድ ኣለውና? ሓመድ ሸውዓተ ኣለና ክብል ይኽእል እየ። እስኪ ዘርዝሮም። ዋሕዲ፣ ዝርዝሩ ኸዓ ከቢድ እምበር እዩ። ቀይሕ፣ ብጫ ኣለና፣ ዝተፈላለየ ሓመድ ኣለና፣ ግን ብዙሕ ናብታ ሽሙ ይብልናን። ኣይዞርናይን እምበር ሸውዓተ ሓመድ ከም ዘለና ኣምን እየ። እስከ ሓግዞ። እስ ቀይሕ እቲ ዝበሎ እዩ እንዴ፣ ብቁፅሩ ጥራሕ እየ ትፈልጦ እምበር እቲ ሕብሪ ሰለስተ ዓይነት ሓመድ ኣለውና። ሑጻ፣ ዱኻ፣ ዋላኻ። ኦ፣ ሑጻ፣ ዱኻ፣ ዋላኻ። ክንደይ ዓይነት ሓመድ ኣለውና? እዎ፣ ዱኻ፣ ዋላኻ፣ ሑጻ። እተን ሰለስተ መይሰ ኣለኻ፣ ከዋጥረና። ኣንበሳ፣ ኣንበሳ። ተቐጽለለይ መሲልኒ ኢድካ ምስ ዋጣዋጥካ እንዴ። ንፉዕ ኢኻ ነርካ ኣብ ትምህርቲ ማለት እዩ። ማለት ሲ ተገዳስነት ገለ እኮ ኣይነበረን እንዲ፣ እቲ ንእስነት ስለ ዝነበረ፣ ግን እቲ ኣፍልጦስ ኣሎ። እቲ ብነብሱስ ተውህቦስ ኣሎ እምበር። ርእየካ ኣለኹ እንዶ፣ ሓያል ኢኻ፣ ንፉዕ ኢኻ ነርካ። ክንደይ ዓይነት ሓመድ ኣለውና? ሰለስተ። እስከ ዘርዝሮ። ዋላኻ፣ ሑጻ። እዋ፣ እታ ሳልሰይቲ ደኣ እቲኣ ጓል። እስ እያ። ኣጆኻ። ሓውሲ ዋላኻ? ዋላኻ ኢልካያ፣ ሑጻ። ሓንቲ ተሪፋትካ ኣላ። ሓግዘኒ ባባ። ዱኻ። ዱኻ። ኣንበሳ ምሉእ መልሲ። እስኪ ኣብ ኩዕሾ ኸ ከመይ ኢኻ? ተከታተል ዲኻ? ተዘውትር ትፈቱ? ኩዕሾ ይፈቱ እየ። ማለተይ ግን ብዙሕ ተኸታታሊ ኣይኮንኩን እምበር፣ ኩዕሾ ፈትየ ከም ጸወታ ከም ሓቂ ገለገለ ጋንታ እውን ኣለዉ ንቕድም ዝፈትዎም ዝነበርኩ፣ ግን ሕጂ ብሰዓት እዚ ክሕሱ ይክእልን እየ፣ እከታተሎ ኣለኹ ኢለ እምበር ናይ ሪያል ማድሪድ ደጋፊ እየ ማለት እዩ ብወገነይ። ሓንቲ ሕቶ ክሓተካ። ኣነ ኸኣ ከማልስ እዚኣ እንድሕር ደይመለስካያ ታቸው እንታይ ክመልሰኒ? ኣብ ዋንጫ ሓሙሽተ ግዜ ዝተዓወተት ሃገር መን እያ? ብራዚል። እስኻ ሓያል ኣጥቃዒ ኢኻ። ኣንበሳ ተዓዊትካላ ኣለኻ። ኣብ ኩዕሾ ከመይ ኢኻ? ኣብ ኩዕሾ ደሓን እየ። ሓቲተካ ትምልሰለይ ኢኻ ማለት እዩ። እዋ። ሓሙሽተ ግዜ ኣከታቲላ ዋንጫ ዝተዓወተት ሃገር መን እያ? ካብ ዓዲ እንግሊዝ ዋላ ካብ ናይ ዓለም። ናይ ዓለም። ብራዚል። ኣንበሳ፣ ሙሉእ መልሲ። ኣብ ሕሳብካ ቸንቶ ተወሲኻትካ ኣላ። ኣብ ኩዕሾ ከመይ ኢኹም? ደሓን ቀሊል ትከታተሉስ። ኣብ ስራሕ ስለ ንጎይሲ ኣብ ኩዕሾ ሓንቲ ሪቨር ፕሌት ፈትዋ ስዒራ ተሳዒራ ጥራሕ እየ እንዳሓቶ። ወደሓን ሓንቲ ሕቶ ገብረላ። ኧረ ግበርለና። ኣብ ዋንጫ ሓሙሽተ ግዜ ኣከታቲላ ዝተዓወተት ሃገር መን እያ? ዓዲ እንግሊዝ እያ። ሓሙሽተ ግዜ ዝተዓወተት ኣርሴናል። ኣነስ ናይ ኩዕሾ ደሓን እየ። ብራዚል እያ። ኣብ ዋንጫ ዓለም ሓሙሽተ ግዜ ኣከታቲላ ዝተዓወተት መን እያ? ብራዚል እየ ድብላ። ኣርጀንቲና። ተዓዊትካላ ኣለኻ። ሙሉእ መልሲ ብራዚል። ኣራይ፣ ካልኣይቲ ሕቶ ክገብረልካ። ኣብ ዋንጫ ዓለም ሓሙሽተ ግዜ ኣከታቲላ ዝተዓወተት መን እያ? ብራዚል። ኣንበሳ። ተዓዊትካ ኣለኻ እዚኣ። ብዋንጫ ዓለም ሓሙሽተ ግዜ ዝተዓወተት ሃገር መን እያ? ብራዚል። እዋ፣ 5 ዓመት ኣከታቲላ ተዓወተት? ኣከታቲላ? እዋ። ማለት እዋ፣ ሓሙሽተ ግዜ ዝተዓወተት ብራዚል እያ። እንግሊዝ ዶ ትኸውን? ብራዚል፣ ሙሉእ መልሲ። ሓራይ፣ ቀስተ ደበና ኸ ክንደይ ሕብርታት ኣለዋ? ኣርባዕተ። እስከ ኣጆኻ። ሰለስተ። ኣብዚኣስ ኣይመለስካያን። ኣይመለስካያን። ሸውዓተ። ሸውዓተ ምሽ? ሸውዓተ። ጽቡቕ ትምህርቲ ኸኣ ኮነ። ትምህርቲ ኸኣ ኸውን። ግድን እዩ። ሰለስተ ቸንቶስ ቀሊል ኣይኮነን። ሓራይ፣ ኩዕሾ ኸ ከመይ ኢኻ? ትፈቱ ዶ ትከታተል? ኩዕሾስ ኣይፈትዋን። ኣብ ናይ ኩዕሾ ገዲፈ ሕጂ ኣብ ናይ ካልእ ክሓተካ ማለት እዩ። ቀስተ ደበና ክንደይ ሕብርታት ኣለዋ? ቀስተ ደበና። ቀስተ ደበና ኢልና ንጽውዓ ምሽ? እስከ ሕብረን ንገረኒ። ሰማያዊ፣ ብጫ፣ ቀይሕ። ሓቀይ? ኣጠቓላሊ ግን ሸውዓተ ሕብርታት እየን ዘለዋ። ንዓና ድራያና ግን ሰለስተ እየን። ኣነ በቲ ድራያኒ መሰረት እየ መሊሰልኪ። ሓንቲ ሕቶ ሓራይ ክውስኸላ። ዝበዝሓ ካቢነ ሚኒስተራት ዝነበራ ደቂ ኣንስትዮ ሃገር መን ትበሃል? ሃገር ወላ ኣብዚ ዓዲ ወላ ኣብ ካልእ ሃገር? ኣብ ዝበዝሓ ደቂ ኣንስትዮ ካቢነ ሚኒስተራት ዝነበራ ሃገር። እንግሊዝ ዶ ትኸውን? እዛ እንግሊዝ ፈቲኻያ ኣለኻ። ፈትይዋ ኣሎ። ዋይ፣ ኣነ እኳ ኣብ ከምዚ ፖለቲክስ ብዙሕ ኣይኮንኩን። ሞታ መልሳ ክሕግዘካ ዶ? እወ፣ ተትሕግዝኒ። ስፔን። ስፔን። ጽቡቕ። ፈልጣ፣ ካብ ሕጂ እንድዮ ፈልጣ ማለት እዩ። ሕጂ ምፍለጥ ተኾነካ። ኣይመለስኳን፣ እዋ። ኣብ ሻምፒዮን ሊግ ኤውሮጳ ክንደይ ሃገራት ይሳተፋ? 36። እዋይ፣ ሳን ቁሩብ ቁጽሪ እስከ ኣጆኻ ክሕግዘካ። ኣጉድል ኣብለ። 32። ኣንበሳ። እዚአን ሕቶታት ወይ ትርእየለይ ኣለኻ ካብዘን ወረቐት ወይ ከዓ ኣብ ሻምፒዮን ሊግ ኤውሮጳ ክንደይ ሃገራት ይሳተፋ? ኣብ ቻምፒየንስ ሊግ ናይ ኤውሮጳ? ዋ፣ ማሲ እቲ ኣሃዝ ናተን ብትኽክል ኣይፈልጦን እንደ፣ ግን እተን ዝሳተፋ ሃገራት በብሓደ ክነግረኪ ማለት እዩ። ክበዝሓ እየ። ክበዝሓና እየ። ቁጽረን እስከ መጀመርታ ከይበዝሓና ንኽንዝርዝረን። ዋ፣ ማሲ ኣነ ድፈልጠንሲ ክሳብ ሓሙሽተ ሽዱሽተ ሃገራት ኣለዋ። ኣነ ዝፈልጠን ማለት እዩ። ኣብ እቲ ናይ ኤሮጳ ሙሉእ ኣብ ሻምፒዮን ሊግ። ኣብ ቻምፒየንስ ሊግ ዝሳተፋ ሃገራት ማለት እዩ። ሕጂስ ክጽብጽበልክ ተደሊኺ ግን ክጽብጽበልክ ተን ኣነ ዝፈልጠ። ብቁጽሪ እስከ ብናምበር። ሽዱሽተ ገለ ይበጽሓ ዶ ኾና? ትሕግዘኒ መሲልካ እኒ ክነግረካ እንዲ ሓሲበ ነይረ፣ 32 ሃገራት እየ። ወማስ ክበጽሓ ኽእላ እኒ ግን ተን ኣነ ዝፈልጠን ሃገራት እየ ዝብለክ ዘሎ። ሓቂ? ከመይ ኢኻ ምስላ? ምስላ። ስራሕ ክንድቲ ይኮንኩ። ሓራይ ፈሪሄ ዝበለካ ትባዕ ኣይትበሎ። ዳሽ፣ ዳሽ። ኣቲ እንታይ ኣዋጢርክኒ? ኣጆኻ፣ ቾንቶ ከይተሓልፈካ፣ ቾንቶ ዘላታ እያ እዛ ጸወታ። ፈሪሄ ፈሪሄ ዝበለካ ትባዕ ኣይትበሎ። ንሓን ቁሩብ ከጀምረካ እየ። ጸጊበ ዝበለካ? ብላዕ ኣይትበሎ። ኦ፣ ኣንበሳ። ፈሪሕካ ኢኻ እምበር። ንፉዕ ኢኻ። እዚኣ ሕጂ ቾንቶ ኣብ ሕሳብካ ተወሲኻትካ ኣላ። ሳልሰይቲ ሕቶ ክገብረላ እየ። ምስላ ኸ ከመይ ኢኻ? ምስላ ስለ ሓኒ። ክሓተካ ትምልሰለይ ኢኻ ማለት። ኣዎ። ፈሪሄ ዝበለካ ትባዕ ኣይትበሎ። ዳሽ። ፈሪሄ ዝበለካ ትባዕ ኣይትበሎ። ማለት ሲ፣ ፈሪሄ እንተ ኢልካ ሲ፣ ግድን ትባዕ ኣይትብሎን ኢኻ። እም? ድሕሪያ ዘላ ምስላኸ እስከ መላያ። ጸጊበ ዝበለካ? ጸጊበ ዝበለካ ብላዕ ኣይትበሎ። ኣንበሳ፣ ኣጀሚረካ ስለ ዝኾንኩ፣ እታ ቸንቶ ክልቴና ኢና ክንመቓላ። ምስላ ዶ ክገብሮ ወላ ናይ ኩዕሾ? ድሌት ኮ፣ ምስላ ደሓን እዚ። ዋ። እዚ ምስላ ደሓን እዩ። ኣራይ፣ ፈሪሄ ዝበለካ ትባዕ ኣይትበሎ። ዳሽ፣ ዳሽ። ፈሪሐ ዝበለካ? ትባዕ ኣይትበሎ። ኣይትበሎ። እታ 100 ቅርሺ ድሌ በጃኻ። ጸጊበ ዝበለካ? ጸጊበ ዝበለካ ኸ? ፈትን ኣጃ። ተሰኻኻብኩም ሓያል ባ። ተረጠፊ ኣንደበት እንዲ ኩሉ። ኣጃ። ወላ ኣይሓስኳ እንዳ። ኦ፣ ክንደይ ቸንቶታት ሓሊፈናኹም ኣሎ። ፈሪሄ ጸጊበ ዝበለካ ብላዕ ኣይትበሎ እያ። እም? ተዓዊትካ ኣለኻ ግን ግዜ ምስ ሓለፈት ኮይና። ኦ፣ ምስ ሓለፈት። ምስላ ከመይ ኢና? እም? ምስላ። ኣብ ሓደ። ኣብዚ ምስላ። ፈሪሄ ዝበለካ ትባዕ ኣይትበሎ። ፈሪሄ ዝበለካ ትባዕ ኣይትበሎ። ተቢዕካ ክሰርሕ ኣለዎ እምበር ፈሪኻ ድማ ይምለስ እሞ፣ ምለስ ኣይክን። ፈሪሄ ዝበለካ ስኒ ትባዕ ትብሎ፣ ክተብዕ ከዓ ግቡእ እዩ። ግቡእ ከዓ ዘላ ሕጂ እታ ምስላ። በቃ ፈራሒ ሓዝካ ዝበሃል ከሎ፣ ፈራሒ ሓዝካ ዝበሃል ኣሎ። ፈሪሄስ ፈሪሄ እየ ተኺዳነ። ተባዕ ተኾይነ ግን ብትብዕነተይ ከዓ ክውድኦ ተስፋ ኣለኒ። እሰ፣ ኣነ ብስሑብ ምስላ ብዙሕ ኣይኮንኩን ኣብ ምስላታት። ትዝበሎ እዩ። ፈሪሄ ዝበለካ ትባዕ ኣይትበሎ፣ ጸጊበ ዝበለካ ብላዕ ኣይትበሎ። ዋይ፣ እሰ። ኣራይ፣ ምስላ ከመይ ኢኻ? ምስላ ኸ ደሓን ዓቕምናስ ትፈልጥ ኢና። ፈሪሄ ዝበለካ ትባዕ ኣይትበሎ። እንታይ እዚኣስ? ኣጆኻ፣ ጸጊበ። ጸጊበ ዝበለካስ ብላዕ ኣይትበሎ። ኣንበሳ። ኣብዚኣ ግን እታ ቸንቶ ፍርቂ ክመቕላ እየ ንነፍሰይ ማለት እዩ። ሓራይ። ኩለን እሞ መሊስና ኢና እቲ ዝበዝሐ። ከም ማልሰን ብብርትዕ ሕቶ ከዓ ንምልስ። ሓራይ፣ ጸገም የለን። ሓራይ፣ ኣብ ካልእ ሕቶ ክሓተካ። ናይ መወዳእታ ደሓን። ብሕቑኡ ዝደቅል ፍጡር መን እዩ? እም? ብሕቑኡ ዝደቅል ፍጡር መን እዩ? ኣጆኻ። ሰብ እኮ ብሕቑኡ ድቅስ እዩ። ሙሉእ መልሲ ሰብ ደይ ትብለኒ። እወ። ኣጆኻ። ዝድቅስ ኣይኮነን እኮ፣ ዝደቅል እያ ትብል። ደቅል እኮ እሞ፣ ወቅል ማለት እኮ ኩሉ ሓደ እኮ እዩ፣ እዚ ናይ ሓቆ ዝበር ማለት እዩ። ምድቃል ከመይ ምውላድ ማለት ክደኸ? እዎ እሞ። ምድቃል ደኣ። ዋ፣ ዋ፣ እዚኣስ። ብሕቑ ዝደቅል? ዋ፣ ብሕቑ ዝደቅል ደኣ እሞ። ካብ እንስሳታት ኣሎ ማለት ድዩ? ሰብ እውን እንስሳ እዩ ምሽ? ሰብ እያ እታ መልሳ። ንበይና እንዲና። ሕጂስ ዋላ እንስሳ ድዩ? በቃ ኩሎም ምሽ? ኣኒማልስ፣ ኩላና ኣኒማልስ እንዲና ደሓን። ኦኬ፣ ትክክል ደኣ እሞ። ከባድ እያ እዚኣስ። ኣየስተውዓልካለይን እምበር ሰብ ኢለካ። ባዕልኺ። እዛ ምሕዛል እያ ትኸውን። ብሕቖኡ ዝድቅስ ፍጡር መን እዩ? ዝድቅስ ቁጥሪ። ሰብ። ፍጡር። ቁጥሪ ድዩ? ኖ፣ ኖ፣ ፍጡር። ብሕቖኡ ዝድቅስ ፍጡር። ብሕቖኡ ዝድቅስ ፍጡር ድማ እንድዒ እዚኣስ ኣይፈለጥኳን ኣሎ። ንስኻ ብሕቖኻ ክፍትን ዶ? ኖ። ብሕቖኻ ይድቅስ እንዳ? ብሕቖ ይድቅስ፣ ተለ ብጎነካ ክድቅስ፣ ሰብ እዩ፣ ሰብ ማለት። ሰብ እዩ። ሕራይ እሞ ሓንቲ ናይ መወዳእታ ሕቶ ክገብረልካ። ኣብ 1994 ክሳብ 1997 ሻምፒዮን ዝነበረ ተቐዳዳማይ ቅድድም ብሽክለታ ዞባ ማእከል መን እዩ? ኣርምስትሮንግ። ናይ ሃገርና ቅድድም ብሽክለታ ዞባ ማእከል። ዮናስ ዘካርያስ። ሳጓ። ሓላባይ። ተዓዊትካ ኣለኻ፣ ምሉእ መልሲ። ካብ 1994 ክሳብ 1997 ሻምፒዮን ዝኾነ ተቐዳዳማይ ቅድድም ብሽክለታ ዞባ ማእከል መን እዩ? የማነ ተኸስተ ቀዳማይ ኣይኮነን፣ ቅድም እሱ። እቶም ዘም ናእሽቱ ክፈልጦም ኣይከኣልኩን እምበር፣ ቅድም ብቀዳማይ ደረጃ የማነ ተኸስተ ክሰርዖ ዝኽእል ኣነ። ካብ 1994 ክሳብ 97 ዘሎ ቅድድም ብሽክለታ ዞባ ማእከል። ወዲ ደበሳይ ይብልዎ ኸዓ። ኣነ ብዝብሎ ዮናስ ዘካርያስ። ሳጓ። ሓላባይ። ኣንበሳ፣ ተዓዊትካላ ኣለኻ። ካብ 1994 ክሳብ 1997 ቅድድም ብሽክለታ ዞባ ማእከል ዝነበረ መን እዩ? ዮናስ ዘካርያስ ሓላባይ። ኦ፣ ምሉእ መልሲ። ኣብኡ ከየብጻሕኩዋ ጥዋዕ ኣቢልካያ እዛ መልሲ። ንሓንቲ ዕትሮ ዕትሮ እንተኢልናያ ንብዙሓት እንታይ ኢልና ንጽውዓ? ንሓንቲ ዕትሮ እንተኢልናያ ንብዙሓት እንታይ ኢና ንብሎም? ዓታሩ ኢና ንብሎም መቸም። ኣንበሳ፣ ቸንቶ ሕሳብካ ተወሲኻ ኣላ። ሓንቲ ናይ መወዳእታ ሕቶ ክገብረልካ ሕጂ። ንሓንቲ ዕትሮ ዕትሮ ኢልና እንድሕር ጸዊዕናያ ንብዙሓት እንታይ ንብሎም? ዓታሩ። ኣንበሳ፣ ተዓዊትካ ኣለኻ። ብዘቕረብኩልካ ሕቶታት ብምምላስካ ኣዝየ ዘመስግን። የቐንየለይ፣ ብሩኽ መዓልቲ። ንሓንቲ ዕትሮ ዕትሮ ኢልና ተጸዊዕናያ ንብዙሓት እንታይ ንብለን? ዓታሩ። ኣንበሳ፣ ምሉእ መልሲ። ሕራይ ዳዊት፣ ብዘቕረብኩልካ ሕቶታት ብምምላስካ ኣዝየ እንድየ ዘመስግነካ። በዚ ሕጂ እዋን ወሪድና ዘሎ ኮቪድ-19 ትብሎ መምርሒ ተለካ? እዚ ፍሉጥ እዩ። እንታይ እዚ ሲ ክትጥንቀቕ ኣለካ፣ ተረሓሒቕካ ክትከይድ ኣለካ፣ ማስክ ገለ መለ ጌርካ ብደንቢ ክትረሓሓቕ ኣለካ፣ ክትተሓላሎ ኣለካ። ብሓጺሩ እዚ ኮቪድ-19 ሲ ንዚ ኩሉ ዓለም ወሪዱ ዘሎ ኣባና ንኸይወርድ እንድሕር ኮንካ ብጥንቃቄን ብስነ ስርዓትን ብኣገባብን ሓሊኻዮ ከይድ ኣለካ ማለት እየ። ምኽንያቱ ማስክ ከማን ክትጥቀም ኣለካ። ምርሓቕ ከኣ ብዝያዳ ምርሓቕ፣ ተረሓሒቕካ ኣብ ዝኾነ ይኹን ባይታኻ ምንቅስቓስካ ድሩት ክኸውን ኣለዎ። እሺ ዳዊት፣ ከኣ ካብ ገዛኻ ዘይምውጻእ። እሺ ዳዊት፣ በዘቕረብካለይ መብርሂ ኣዝየ እየ ደመስግነካ። ብሩኽ መዓልቲ። ኣሜን፣ ኣሜን፣ ኣሜን። ሕራይ፣ ሕራይ። ሕራይ፣ በዘቕረብኩልካ ሕቶታት ብምምላስካ ኣዝየ እየ ዘመስግነካ። እሺ፣ ብሩኽ መዓልቲ። ብሩኽ መዓልቲ። እሞ ኣዝየ እየ ዘመስግነኩም ብሽም ተኸታተልቲ ሲነማ ሰመረ ዘቕረብኩልኩም ሕቶ ብምምላስኩም የቐንየለይ። ንሕና እውን እንዳመስገና ኢና፣ የቐንየልና። ንመጀመርታ ግዜና ኢና ከማን። ብሩኽ መዓልቲ። መጀመርታ ግዜ ኤርትራ። እሺ፣ እሞ ብዘቕረብኩምለይ ሕቶታት መልሲ ኣዝየ እየ ዘመስግነኩም። ብሽም ተኸታተልቲ ሲነማ ሰመረ ኸኣ ኣዝየ ምስጋና የቕርበልኩም። እሺ፣ የቐንየልና። Thank you። የቐንየለይ፣ ኣዝየ እየ ደመስግነኩም። መዓልቲ። እሞ ብምኽንያት ኣውደ ዓመት፣ በዚ ዘሎ እዋን፣ እዋን ኮቪድ-19 ንዓለምና ኣብ ከቢድ ሻቕሎት ሸሚሙ ኣብ ዘሎ ትብሎ እንተለካ ኸኣ? ብሓቂ እዚ ከቢድ ግዜ፣ ከቢድ እዋን ኢና ዘለና። ብሓፈሻ ግን መጀመርያ ሃገርና ከምተን ካልኦት ሃገራት ዝኸፍአ ናይ ምጽናት ዕድል ከይመጸና ንእግዚኣብሔር ኣምላኽ ንልምኖ ማለት እዩ። ሃገርና ብሩኽ እዩ። ብሓፈሻ ግን ኣብ ዓለም ምሉእ ካብዚ ሕማቕ ተላባዲ ሕማም እዚ ብሓቂ ዘይተኣደነ ቁጽሪ ናይ ደቂ ሰባት ዝቐዝፍ ዘሎ ሕማም ዓለምና ነጻን ሓራን ኮይና ከም ቀደማ ሰላም ዝሰፈና ናይ ምርድዳእ ናይ ምትሕግጋዝ ሃዋሁ ዘለዎ ዓለም ክትመጸልና፣ ጸጋ ብማለተይሲ ተስፋ ገብር ኣነ ማለተይ። ካብዚ ዝሓለፈ እዛ 2020 ኣብ ምውዳእ ገጻ እያ። ብሓፈሻ ግን እቲ ሽግር እቲ መከራ ኣብ ዓለም ዘሎ ድማ ምስቲ ምውዳእ ናታ ክውዳእልና ሓድሽ መዋእል ሓድሽ ዘመን ክርኢ ተስፋ ገብር። ስለቲ ዝሃብክኒ ዕድል ከኣ ኣዝየ የመስግነኪ። ኣነ እውን ኣብ መንጎ ስራሕካ ኣትየ ብምቁራጸይ ንይቕሬታ እናሓተትኩ ኣዝየ እየ ዘመስግነካ ኣብ ድሃብካኒ። እሺ፣ ብሩኽ መዓልቲ። ብዘቕረብኩልኩም መደብ ዓጊብኩምን ተዛኒኹምን ክትኮኑ ተስፋ እንዳገበርኩ፣ ኣብ ዝቕጽል መደብ ብኻልእ መደብ ክሳብ ንራኸብ፣ ብሩኽ ቅነ።